ናይ ብዙሕ ዓመት ግፍዒ ክተቃብጽ ንዓኣ ግዲፋ መሰል ህዝቢ ክተብልጽ ገዊሓ ዝወፀት ነፃነት ክተበርቕ ዕጥቁ ንዘለሕልሐ ኣስጢሙ ክዕጥቕ ሓባሪቱ የካቲት ሓባሪቱ ምግዳል እናተይላ ሓዘቶ ንማይተ ዓመት ዝተሸከመቶ ኣብ እንግድዓ ዳዕኒኑ ዝሓዛ ንዘለኣለም ከጥፍኣ ብኣዋጅ ፀዊዓ ንዘይሰምዖ ስሚዓ ጋህዲ ንኽትገብር ናይ ነፃነት ጽምኣ ናቴላ እንትትመርጽ ምግዳል ዘይጽወር ጸይራ ንዘይምሕላል ኣካል ሙግዳል እስካብ ህይወት ምኽፋል እንታይ ዘይኾንኪ ንትግራይ እንትበሃል እወን ሓባሪት የካቲት ንሕማም ህዝቢ ትግራይ ፍትንቲ መድሓኒት እናዓረ ዝተሃንጸት ኣብ ጽኑዕ መሰረት ቤዛ ህዝባ ርሒቓ ጠማቲት ድኽም ኢላ ክትዕርፍ ስልም እንተበለት ሞይታ ዝመሰሎም ንዘለኣለም ዝዓረበት ኢዶም ኣዋጣዊጦም ዓይና ኾንቁሩ ዘይናታሹም ሂቦም መቓብር ክቐብሩ የካቲት ደኣ ኣብ ሽግር ዝተፈጥረት ብምሒር ፈተና ዓንቲራ ዝገወደት ሽግር ሪኣ ደኣ መዓዝ ክትሽብሸብ ክትኹርመት የግዳስ ትሕርን ትሰጥም ትሓብር ብቕጽበት ተሰያ ሰራዊት ትፈጥር ሕልኽላኽ ንምብታኽ ኣንፈት እተቕምጥ ገና ኣብ ጅምራ ጸላኢት ተንቀጥቅጥ ዘሎን ድዩ ደኺምካ ስልም ማለት ኣብ ሰላም ክትኸውን ካብ ዝብል ምርሳዕ ንጥልመት እሽነት ኣይኮነን ምዃን ሕያዋይ ተኻፊልካ ምብላዕ ምስ ኩሉ ንሰላም ምውፋይ የካቲት ስምዕኒ ኣይደልዩን ጸጋኺ ክካፈሉ ንዓኺ እዮም ደልዮም ቁርጥምጥም ከብሉ ንዓኺ እንተጥፊኦም ካብዛ መሬት ዋላ ድሓን ዓለም ግብ ኢላ ትጸልምት ሞትኪ ምርኣይ እዩ ናቶም ትምኒት እሽነት ኣይኮነን ንዝደንቆረ ምምሃር ንዝጠፍኦ ምርኣይ ምሕባር ንዝጸልመቶ ምብራህ ንዝዓወረ ምምራሕ ንዝተጋገየ ምግናሕ ንዝደኸመ ኣሳሊኻ ናብ ዝደለዮ ምብጻሕ ንዝተሓላለኸ ጸገም ፍትሒ ኾይንካ ምፍንጻሕ መዓዝ ነውሪ ኾይኑ እዚ እንዳዘይነውራማት ዘየናስሕዩ ተግባር ናይ እሙናት እንዳኣሉ እንተዘይኾይኑ እንዳቶም ጠላማት በሊ የካቲት የለኸን ኣብ ንቡር ኣብ ዝገበርካሉ ዘመስግን ዘኽብር መሪቑ ንመራቒ ዝህብ ጎረቤትኪ ሞሊቖም ዝመፁ ካብ ገሃነም ተቐደሱ ኣወንዚፎም ንየማን ንጸጋም ከይመስለኪ መንግሥተ ሰማይ ዝወርሱ ከታልልኹ እዮም ንዓኺ ኸታኽሱ ስልም ምሰበልኪ ገዛኺ ከፍርሱ ግን የካቲት ተለኺ ማይ እዮም ዝሓፍሱ